ኣታ ልቐቑና። ልቐቑና በይዛኻትኩም፣ ዋ፣ ትፈልጡና ዲኹም? እንኳዕ ሒዝኩምና እኒኹም። ስማዕ፣ ሕዚ ትኸድ ትደሊ ዲኻ ኣይትደልን? ዋ፣ ይደሊ እባ። እንታይ ደኣ ኢኹም እታ ሒዝኩምና፣ እታ በል ልቐቑና ኢልናልኩም። ዋ። ስማዕ፣ ሕጂ ክንለቀካ ተደሊኻ ሓደ 300 ሺሕ ኣለኻ። 300 ሺሕ? ምስ ቫት ድዩ ብዘይ ቫት እዩ? ኣብዚ ገዛ ቀልዲ ኣይንፈልጥን ኣታ። ዋ፣ እወ፣ ማሓቁ እዩ ቀልዲ ኣዊን ኣብዚ ገዛ። ኣለቂሕኹም ዲኹም ነይርኩም? ናይ ምንታይ 300 ሺሕ? ዋ፣ ሰሓቑ። ሰሓቑ፣ ንስኻትኩም እንታይ ኣለኩም? ኣቤት መንግስቲ እዩ ስማዕ፣ ኣቤት መንግስቲ ተሰሚዑ ግን፣ ከምዚ ኸማይ ዝበለ ኸዓ ግብርን ገዛ ኽራይን ብኣግባቡ ዝኸፍል ፈታዊ ዓዱ ሰብ ተኣሲርዎ መንግስቲ ሱቕ ዝብለ ከይመስለኩም። እሱ ደሓን፣ ሕጂ ኣለካ ዶ የብልካን? ምህላውማ ኣለኒ እዩ፣ ግን ንዓኻትኩም ሕሰቡላ፣ ንህይወትኩም ብሱር ማለት እዩ። ናይዚ ሰሙን እዚ ናይ ፖሊስ ዜና ኢኹም ክትኮኑ። ግብርን ገዛ ኽራይን ብኣግባቡ ዝኸፍል ሰብ ብዘይተፈለጡ ሰባት ተዓጊቱ 300 ሺሕ ከፊሉ ተባሂሉ ንዓኻትኩም ጽቡቕ ኣይመጽእን። ኣታ ግደፉ፣ እታ ልቐቑና፣ እታ። እቶ። ኣታ ኣቲና ይፈልጥ ሰብ። ኣታ እንታይ ጌርናኩም? ኣታ ጭኮኖ፣ ኣታ፣ ዋ፣ ንዓሳ ጠይቅኩሞስ፣ እዚስ ሓወይ እየ ክብለኩም ነይሩ እዩ። ኣታ፣ ኣታ፣ ኣይትገድፉና፣ ኣታ፣ ኣይትገድፉና። ዋ፣ ሰብ ተጋጊኹም ኢኹም ብስሩ። ኣታ፣ ኣታ፣ ተጋጊኹም ኢኹም ብስሩ። ዋ። ሰላም ሰላም ዝኸበርኩም ተኸታተልቲ ናፊላ ሪኣክት፣ ከመይ ትጸንሑ፣ ከመይ ትቕንዩ እናበልና ካልኣይ ተመሊስና መጺና እኒና። ኣብ ናይ ሎማዓንቲ መደብና ደሞ ብዘስሕቑን ብዘዘናግዑን ቪድዮታት ሒዘልኩም ተመሊሰ እኒኦኹ። እዚ ቪድዮ እዚ ተተመቺኩም ደሞ ሰብስክራይብ፣ ላይክ፣ ሼር እናገበርኩም ፋሚሊ ምዃን ኣይትረስዑ ኢኹም። ጽቡቕ ጻንሒት ክህልየና ተስፋ ይገብር ማለት እዩ። ሰናይ ጻንሒት። ኪኖት መዓልቲ ቱሪዝም ምዃና መስሕብ ቱሪዝም እውን ክትከውን እትኽእል እሞ ድማ ሰብ ባዕሉ ብዘዳልዎ ቀረባት ትምዕርግ፣ ንብዙሓት ናይ ስራሕ ዕድል ትፈጥር፣ ንከተማና ግርማኣ እትመልስ መዓልቲ ንምንታይ'ያ ክልተ ወይ ሰለስተ መዓልቲ ተራእያ ትኹለፍ? መልሱ የብለይን። ንሓደ ብውሑድ መጠን ትምልከቶ ካብ ኣዳለውቲ ሓቲተዮ፣ ዕሙቕ ዝበለ መልሲ ኣይነበሮን። ንምንቅስቓስ ስለ እትጽግም ከይትኸውን ኢሉኒ። መቸም ኣብ ጽርግያ ኮይኑ ቡን ዘፍልሕን ዝሰትን የለን። ንመካይን ይኹን ንኣጋር ዘጸግም ምንም ዘራኽብ ምኽኒት እውን ኣይረኸብኩላን። ዝምልከተኩም ኣካላት መልሱለይ በጃኹም። ጽቡቓት ኣዴታት ቡን የፍልሓ፣ ሒደት ኣታዊ ይረኽባ፣ ብዙሓት ስድራ ይድረራ፣ ብዓቢኡ። ኣብርሽ ሓወይ፣ ቅድሚ ሕጂ ኣብ ቢቢሲ ዝገበርካዮ ቃለ መሕተትሲ ኤርትራውያን ፍርቂ ሓይለ እዮም ኢልካ ነይርካ። ብኸመይ ኢኻ ከምኡ ኢልካ? ኣይኮኑን እንድዮም ደኣ። ኣብርሽ ሓወይ፣ ከኣልዮ ትብል ጣዕመ ዜማኻ ምሳኻ እንታይ ኣታችመንት ኣለዋ? ኤዱ፣ በዓልቲ ቤተይ፣ ኣርቲስት ኤደን ገብረስላሴ፣ ሽዑ ኣብ ተፈላለና ዝነበርናሉ። በዓልቲ ቤትካ ስነ ጥበባዊት ምዃና ከመይ፣ እንታይ ጽቡቕን ምናልባት ከኣ እንታይ ሕጂ ዝከኣል ነገራት ኦኬ፣ እታ ከኣሊ እየ ነይራ። እታ ከኣሊ እዩ። ስራሕ ስለ ዘየለ ምዝራብ እዩ። እዋ፣ እዚኣ ካብ ኣምጻእካያ ጽናሕ ናብኣ። ኣራይ። ሕጂ ኸኣ ምስቲ ስራሕ ዘየለ ኢልካኒ እሞ፣ ንምንታይ ኢኻ 10 ዓመት ከይሰራሕካ ጸኒሕካ? እንታይ እቲ ምኽንያት? ስራሕ ኣይነበረን። ሰማይን መሬትን። ነንበይኑ ኾነ። ሓደ ሰብኣይ እንታይ ኢሎምኒ፣ "ኣንታ ወደይ፣ እቲ ከበሮስ ናበይ ናበይ ኢኹም ትወስዱ? ሓሊፍኩም እባ ከይተወድቑና።" ንበይነይ ዎ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ፣ ፍቕሪ ክመልሶ ናብ ዝነበሮ በዓል። ሰማይ ሰማይ ሰፈርኪ ከም ደበና። ንስኺ ቫቲካን ንስኺ መካና። ኣደ ድኻ ሃብታም ዘይብልኪ መዘና። ኣስሚረይ እንቋዕ ዋናታት ክኾንና። ዋው! ጌና ምስ ዝኽርኻ ኢኻ ዘለኻ። ኢ፣ ኣደገካ ድየ? ክብደት ስራሕካ ርእየ እምበር ገና ሸባብ ንስኻ ደኣ። ኣለና ኣጆኻ። መሪሕካ ድያ? እምባ ዘጸግዕ ዶ ፈርሕ? ሰላም ሂብኩምና ሰላም ሃብኩም። ኣብ ዘመሰየና ንሓድር፣ ኣብ ዝወዓልናዮ ነምሲ። ግን ከኣ ንሓሊ። ንሕና ንኽንድቅስ ሙሉእ ለይቲ ኮለል ክትብሉ ትሓድሩ። ድኻም፣ ዛሕሊ፣ ጥሜት። መቸም ኣብ መንጎ ዕላል ንእሽቶ ምጥንቲ ምህሮ ተዘይሂብካ መሬት ዝወግሕ ኮይኑ ይስምዓካን። መሬት ብምህሮ እያ ትወግሕ ኣማን። ድቕድቕ ጸላም ኣፍሪቃ ከተውግሑ እዩ ሓፋሽ ሃህ ኢሉ ዝጽበየኩም ዘሎ። ኣእምሮኹም ቅድሚ ከርስኹም ሰሪዕኩም፣ ቅድሚ ቁርሲ ድራር ምጥንቲ ምህሮ። ውሽጥኺ ንዘይፈልጥ ደገኺ ከፍርሖ ይኽእል እዩ። ብመሳኹቲ ኣዒንትኺ ስሊኹ ንመላጉም ልብኺ ከፈትሕ ዝኽእል ግን ርግቢ። ላይት ኣለዎ? ኦ፣ መብራህቲ ናይዚ ገዛ። ስለ ዘይጸበቕኩስ ግድን ፊልተር ኣለኒ ክበሃል ኣለኒ ማለት ድዩ? ስለ ዘይከፋእኩ? ኣለኪ፣ ብኣናታችሁ ተገልበጡ። ተገልበጡ ኢለኩም ኣለኹ። ኣለኪ ተልካ ተገልበጥ ኢለካ ኣለኹ። እታ ትማሊ ትፈልጣ ዓለም ቦሻዕ እያ ኣነ። ንዓኻ ዘዳምፀ ኣይኮንኩን፣ ተገልበጥ ኢለካ ኣለኹ። እንታይ ኢኻ ኤቭሪባዲ ዘለኻ ኩረታ ምረት ዓሰገስገስ ሲ የዳምፀካ ድየ ኮይነ? ኣነ ንእዝኒ ዘለካ ሰብ ኢኻ እኮ ክትነግሮ ትኽእል እምበር፣ ኣነ እዝኒ የብለይን፣ ተገልበጥ ኢለካ ኣለኹ። ኩልኻ እንታይ ተምፅእ? ዋላ ሓንቲ። እዚኣ ወላ ሓንቲ የብላን። ተፃወት፣ ተፃወት፣ የብላን ኢለካ እየ። በቃ እዚ ገፀይ ናተይ፣ ፅልመይ እዚ፣ እዚ ሕብረይ ናተይ። ከምዚ ምሸሎ እምበር በቃ ኣሽቃባጭ ገለ በቃ ሕጂ እስኪ ዓለም ቦሻ ዓይኒ እስኪ መሓዝ። ኣብዚ ዘለኻ ሰብ ዝቆፅረካ ድዩ መሲልካ? እታ ትማሊ ትፈልጣ ዓለም ቦሻ ኣይኮን፣ እዚ ኣርስካ ዓለም ቦሻ፣ ቆፅረካ። ዓለም ቦሻ እስኪ ዓሰገስገስ። እውነት በሊ፣ ከምዚ ማዘር እስከ በሊ፣ ፊልተር የብሉን እዚ። ኧረ ኣነ ስጋ ወላዲተይ ዳበልኩ ከምታ ኮንካ ሓሳብ። ክብለካ ደልየ ክቡር ፕረዚደንቲ፣ ብቐዳምነት ፓስፖርት ካብ ክንደይ ኢኻ ክትገብሮ? ካልኣይቲ ሕቶ፣ ንሰልዲ ዘይብልና መርዓ ብነፃ ብናትካ ውፅኢት ከተመርዐው ትኽእል ዲኻ ከም ፕረዚደንት መጠን? ያ፣ ፅቡቕ ኣለኺ በዚ ዝበልክዮ። ሕጂ ብናይ ገንዘብ እንድኽልኪ፣ ናይ ገንዘብ ናይ መርዓ እንዲ ሓቀይ። እወ፣ መርዓስ ነቶም ዘይብልናስ ማለት ነቶም ፍቑራት ገንዘብ ዘይብልና ከምዚ ምዕራብ ዝገብሮ ማለት እዩ። እቲ መንግስቲ ፓስፖርት ዘመርዕዎ። ያ፣ ኖ፣ ኖ፣ መንግስቲ ሕጂ ተረዲኽኒ፣ ደሓን ናይ መንግስቲ ናይዚኦም ዝተፈላለዩ እንዲኸውን፣ ግን እቲ ናትና መድረኽ ፓስፖርት ኩሉ ግድን ክህልዎ ኣለዎ። ፓስፖርት ተረዳእኒ፣ ወዲ 10 ዓመት ቆልዓ እንተኾይኑ ፓስፖርት ክህልዎ ኣለዎ። ናብ ዝኾነ ሃገር ክኸይድ ኣለዎ፣ ክንቀሳቐስ ኣለዎ። ተረዳእኒ፣ ካብ ወዲ 10 ዓመት ንሕና እኮ ንምንታይ ድና ፕረዚደንት ንኾን ዘለና? ኣብ ኤርትራ ጥራይ ኮፍ ክብል? ፈካንስ ባ ከይድ፣ ፈካንስ ንኣሜሪካ ከይድ፣ ፈካንስ ናብ ኤሮጳ ክመጽእ፣ ፈካንስ ባ ከይድ ምስ ስድሩ። እቲ ገንዘብ ሒዞሞስ፣ እቲ ገንዘብ ሒዞሞስ ኣበይ ድዮም ክኸዱ? እቲ ገንዘብ ነምጽኦ ዘለና፣ እቲ ገንዘብ እቲ ሃገር ተምጽኦ ዘላ ኣብ ምንታይ ድዩ ክጠፍእ? እቶም ህዝቢ ባ ፈካንስ ክኸዱ ናብዛ ዓለማት ክርእይዋ ባታ ዓለም። ሰራሕተኛ እኳ ንኽነ፣ ባዕልኩም ተመርዓዋ ዘይትብለን ከ እንታይ? እቲ መርዓስ ባዕልኩም ተመርዓዋ። ዋ፣ ናይ መርዓ ደኣ እሞ ገንዘብ፣ ዋ፣ ገንዘብ እንዳተኸፈልካ ደኣ እሞ መርዓ ደኣ ባዕልኻ እምበር ተረዳእ። ገንዘብ እንተ ዘይትሰርሕ እንተኾንካ ከኣ ክንደይ ክትደፍር እያ? ንፕረዚደንት ከምዚ ኢልካ ይሕተት ድዩ ጓለይ? ክንዲ ናይ ቆጠባ እንታይ ክትገብር ኢኻ? እቲ ህዝቢ እንታይ ክገብር ክንዲ ትብልስ፣ ብዛዕባ ናይ መርዓስ ክትዛረቢ ትሓፍሪ ዶ ቁሩብ? ዋት መርዓ ክዳ እቲ መራሒ ጉጅለ ተፍቲ ዓዲ ዳይና ንዑ ሕተት እየ እምበር፣ ንክቡር ፕረዚደንት ዓለም ምስ ዓለም ካሊእ ካሊእ ክጓናጨፍ እንዳሓስብስ ብዛዕባ ናይ ዓለም ብዛዕባ ናይ ኢንተርቪው እናተገበረት ኢንተርቪው ትግራወይቲ ምዃነ ፈሊጦምኒ 30 ኣኻልብያ በሊዖምኒ። 30 ይኩን 80፣ 80። ኣነ እንታይ ደልያ ብመንነት ክኮ እዩ ነይራስ፣ እወ፣ ኣይትቐልዲ፣ እወ። ንዓስ፣ እወ። ንዓ ድሓረይስ፣ ተሓደ ኣብ ርእሲ ኢላትክ፣ ትርእስኺ መሽላፂ ኽየ ኢኽን ደልያስ፣ እወ። ኣነ እዚኣ ወላዲተይ። ኣብና 01 ሪእኽዮ ዶ? ከምዚ ገይራ ትሒዛቶ። ከምዚ ናይ ቀደም ሓራይት ምሽ እኒዋ ደረፍቲ። ላላ። ከምዚ ገይራ ትሒዛቶስ፣ እውይ ጓል ኣላ ሽኮር፣ ፓንከር ዘጥዕመል ቆረፅ እያ፣ ሓደ ንኹን እለ። ኢልክያ፣ ሓደ ንኹን ኢልክያ። ሓደ ንኹን ከጥዕመልኩም ኣብዚ ቆረፅ እየ። እንታይ ደቕ ኧረ ሃንጓል ኣላስ ያኺ። ካልኣይ ከዓ እስቲ ፍሊተር ገይራስ ኣይገበርኩን ኢላ ምሒላ። ኣብ ወርሒ 6 ሕማቕ ሕማም ሓሚመ ነይረ። ኣብራኸይ ኣብኒ፣ ገለ ኣብኒ፣ በቃ ኣብ ሬስቶራንት ይበልዕ ነይረ። ኦንላይን ፓይፓል እዚ ክሳዕ ዓፅዮምንስ፣ እዚ እንታይ ዝበሃል ዓፅዮምንሲ፣ ኣካውንት ናይ ባንክ ዓፅዮምንስ፣ ሕጂ ኣብኡ ይበልዕ ነይረ። ሓንቲ ኢትዮጵያዊት እያ ኣብኣ ትበልዕ እንድዒ። ከምኡ ሓሚመ ይፈልጥን እየ። ድሕሪ ባህርያት ዘምፃኽዎ ምስ ደቀስኩ ዘርኢ ክፈሰኒ ጀሚሩ። ኣብ ቁሩብ ባህላ ናይ ዓበይቲ ማለት እዩ። ጓል ኣንስተይቲ እውን ጠሚተ ዘይፈልጥ ጓል ኣንስተይቲ ክጥምት ጀሚረ። ኣነ ስጋ ኢለ ዝብለኩም ዘለኹ፣ በቃ፣ ብመገዲ ገለ መለሲ፣ ሕጅስ ገለስ ኮይነ ኣለኹ። ሳማ ሓወይ፣ thank you፣ thank you፣ ሳማ ሓወይ። ንሳ እንዳይ ለማና ናታ ትኸይድ ኣላ። ረኣይዋ እዚኣ፣ ረኣያ። ኣነ ሰደዱለይ ሳፖርት ዝገብሩኒ ዘለዉ thank you ይብሎም ኣለኹ። ከማኻ ሓሜን ኣይኮንኩን ኣነ። ስቕ በሊ። ኣነ ሰሪሐ ዝኣቱ ብትምህርተይን ብስርሐይን ዝኽፈል ሰብ እየ። ተረዲእኪ? ኣብ ዘሎ ቲክቶክ ኣነ ገንዘብ ተወሰድክዎ ተመሊሰ ናብ ሰብ እየ ዝሰዶ። ኣውፅኤ ቅርሺ ቀዳድ በሊዐ ኣይፈልጥን እየ ኣነ። ኣነ ክበልዕ ፍለጥ እንድዩ። ክልቴና ንፋለጥ። ዋ፣ ኣነ ቲክቶክ ሰልዲ ውፅኤ ፍለጠኒ። ሰጉ ቱርኪ ኺዲ ኣዋፅኹም ኣቱም ህዝብን ቱርኪ ስደድዋ ፀጉራ ተብላ እዩ። ንዓኺ ዝገዝእ ሰልዲ ኣለኒ ንዓ። ጋይስ፣ ረኣይዋ፣ ጋይስ። እዚኣ ቱርኪ ኺዲ ፀጉርኹም ልእዮ። በሪሕኪ ኣለኺ፣ በሪሕኪ ሰገን። በሪሕኪ ኣለኺ፣ ቱርኪ ፀጉርኹም ልእዮ። በሪሕኪ ኡ ምስኪነይቲ ባርኮ ክትገብር ተዋሪድኪ። ጋይስ፣ ጋይስ፣ ጋይስ። ጋይስ፣ እንቋዕ ሰው ገበርኩማ። ባርካ እንታይ ምልክት ከናይዋ? ትኳይ፣ ትኳይ፣ ትኳይ። ኣነ ኮይነ ከማን ንሳ ክተዛሪባ። ፍትሕቲ። ይውሰዶ። እቲ ባንክ ሕሳብ ናሃታ ድዩ፣ ናይ ስዊፍት ኮድ ናሃታ ድዩ፣ ቴሌፎና ድዩ፣ ዝወከለቶም ሰባት፣ ናይ ክልተ ሃገራት ኣብኡ ኣሎ። ንግዚኡ ሂባትኒ ኣላ። ስለዚ ደዊሉ ክረኽባ ዝደሊ ቴሌፎን ኣለኡ። ናይ ባንክ ሕሳብ ናሃታ ዝደሊ ባንክ ኣካውንት ኣብኡ ኣሎ። ናይ ስዊፍት ኮድ ናሃታ ኣብኡ ኣሎ። ሕጂ ዝኾነ ሰብሲ ክሊር እዩ። ክረኽባ ደሊ ከዓ ከረጋግፅካ ቴሌፎን ኣብኡ ኣሎ። Thank you። ፅቡቅ፣ ፅቡቅ። ናይ ብሓቂ ፅቡቅ ስራሕ፣ ደስ ዝብል። ንሜሪ ይኮነን ጓል ጅግና፣ ተረዲካኒ? ኣቦ ኤርትራ፣ ተረዲካ? ማዕበል ዝክር እየ፣ ሽዑ እኳ ኣንፃር ኢና ነርና። በዓል ወቲ ኩል መፅኦም ኣብዚ ክዋፅኦ ኣሎን ገለ መለ ከሎ፣ ተረዲካ? ብጣዕሚ ይገርመኒ ነይሩ ንዓይ። ማለት ኣብቲ ሴም ፔጅ ስለ ዘይነበርና ሽዑ ወላ ሓንቲ ደሓን። ግን ነዚኣ ሲ ተረዲካኒ? ሓወልቲ እኮ እያ፣ በቃ፣ that's it። ኣቦኣ ሲ ንምሉእ ህዝቢ ኤርትራ ዋጋ ከፊሉ፣ በቃ፣ that's it። ተረዲካ? ሕጂ፣ እቲ ስርዓት ዘይገበሮ ኢኻ ትገብር ዘለኻ። That's it። ብህይወት ይሃሉ ኣይሃሉ ኣቦኣ ማለት እዩ። ተረዲካ? በቃ፣ እቲ ሕድሪ ሲ ትቕፅሎ ከም ዘለኻ ገይረ እየ ድኣምን ኣነ ማለት እዩ። ስለዚ ፅቡቕ ሓሳብ እዩ፣ ቀፅሎ። ግን ከም ስታት ክዋፃእ ከሎ ሲ፣ ሕጂ እኳ ተማሂርካሉ እንዲያ። ነዚኦም፣ ከም በዓል ወቲ ኩል እንዳመሰሉ፣ ከምዚኦም፣ ኣብ ልዕልና ተኣሽሙ ድገብሩ ገለ መለ፣ ኣፃሪኻ መን ሕገዝ ፅቡቅ ዝኾነ ኣሰራርሓ ክህሉ ክኽእል ኣለዎ። በቃ፣ በቃ፣ ተዘይኮይኑ ተፃዊቶም መልካ ከዱ፣ ድሓር ተሓቢኦም ከዓ ምስቶም ንስኻ ነቲ ዕላማ ናቶም ኣቢልካ ትፀርፈሎም ዝነበርካ ሽዑ መሊሶም ዕረቕዎ። ረዲጋኒ? እ? ኣርሓ ወያነ ይብለካ ኣሎ ሕጂ። ኣርሓ ወያነ ዓርከይ። ሕጂ ከምኡታት እንታይ እዩ ዘሎ መሲልካ? ማዕበል ሕጂ ሓወይ። ንሕና ከምዚ እዛ ንስኻ ትዛረባ ዘለኻ ሲ፣ ኣነ ቀደም ከምኡ እየ ዝሓስብ ነይረ፣ ግን እቲ ህዝቢ ይርእዮ እዩ፣ ነግረካ። ሕጂ ዝኾነ ሰብ ሲ ፕሊዝ፣ ሓንሻዕ፣ ፕሊዝ፣ ሓንሻዕ ስማኒ። ሓንሻዕ በስማኒ። እንዳርክኒ፣ ንዓ እንዳርክኒ፣ ሓንሻዕ ወደ ስማኒ። ስማኒ። ህይወትካ ዝበዓል። ንዓ እንዳርክኒ፣ ንዓ እንዳርክኒ፣ ንዓ ስምኒ፣ ንዓ መወዳእታ። ህይወትካ ዝበዓልካ ገመድ ክትዓንቕ ሃድከኒ። ኣነ ክዓንቕ ትምነይ። Never ever። ዝመፀ ይምፃእ። ከረዳእኪ? ዋላ ንምንታይ? ካልእ ጉዳይ ይኹን ማለት ኣነ ነብሰይ ዘጥፍኣሉ መንገዲ የብለን። ኣምላኽ ጋር ምእዛዝ ኣብ ልዕለይ ማለት ፅላለይ ህይወተይ ደመይ። ስለዚ ውፃእ። ስለዚ ውፃእ። ኦኬ፣ ንነብስኻ እዚ ውፃእ። እሺ፣ ሕጂ ክወፅእ ከይትደኸለይ ነጊረካ ኣለኹ። ብሎክ ክገብረካ እየ ወፅእ። ሰምዓኒ ኣለኻ? ናይ መወዳእታ ኣነ ተወፂአ ክብለኪ ዘለኹ፣ ምሳኺ ዘራኸብ መገዲ ኣነ ንእስነት ኣብለኪ፣ ከም ጣጣ ኣብለኪ ዘለኹ። ውራሌ ኣነ ምልከ ይጥፋኒ። ማንም፣ ማንም ንዓይ ኩሉ ይፈልጠኒ ማለት እዩ። ኣብ ትግራይ ኮነ፣ ኣብ ኣዲስ ኣበባ ኮነ፣ ኣብ ኤርትራ ኮነ ሰባት ይከታተሉኒ። ኣብ ላይፍ ንዓይ ዝከታተሉኒ ውሑዳት ኣይኮኑን። ኣነ ባዕለይ ዝፈልጦ ማለት እዩ። ስምዓኒ። ማዕረ ክንዲ ንዓይ ትፈልጦ። ፕሊዝ ስምዓኒ ብሓንሻ። ትብድል ኣብ ላይፍ ሓንሻ ስምዓኒ። ኣቲ ሸርሙጣ ይብሉኒ። ብዕዋላይ ዶ ክነብር እየ፣ ሓዳር ክገብር እየ፣ ክገብር እየ፣ ሕሩር ዳበሉ። ሕሩር ዳበሉ፣ ሓዳር ክገብር እየ። ሓዳር ብሓዳሩ ከማን ካብቶም ኣብዚ ሰብ ሓዳር ኢና፣ ሰብ ቃል ኪዳን ኢና ገለ ዝብሉ ካብኡ ንላዕሊ ሓዳር ከመይ ዝበለ ናተይ ሓዳር ሰብ ተዛርብ ክኸውን እዩ። I will shock you guys. Yeah. ሓዳር ኣይትገብርን እያ። ሓዳር ኣይትገብርን እያ። ዊ፣ ምሽታ ንስኹም ባርሓታት ትገብሩ ኢኹም። ኣነ ከዓ ይገብርኒ። መን ይበኹም ኢሉ? ብዕዋላይ ዶ ክነብር እየ፣ ሓዳር ክገብር እየ። ክንዲ ብስመይ ዝጽውዑኒ ዓንደ ሰዊ ይብላኒ። ብዕው ይግበር። ብዕዋላይ ዶ ዋይና ምስ ሓበሻ ሓዳር እምበረይ ሓፍትኻ ሓበሻ ድያ?